ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 8 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሉና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍልም። ትማሊ ብዝተገብረ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ሓውዮም ተፋንዮም። ኣብ ዞባ ዓንሰባ ብመሪሕነትን ምሕደራን ዝሰልጠኑ መንእሰያት ተመሪቖም። ኣብ ንኡስ ዞባ ጎልጅ ብቕዓት ጥዕናዊ ኣገልግሎት ንምምሕያሽ ኣድማዒ መደባት ይሰላሰል ኣሎ። ሩስያ ሕጽረት ባህርያዊ ጋዝ ሃገራት ኤውሮጳ ንምቅላል መጠን ሰደድ ከተዛይድ ምዃና ኣፍሊጣ። ሳብማሪን ኣመሪካ ኣብ ባሕሪ ደቡብ ቻይና ዛጊት እንታይ ምዃኑ ምስ ዘይተነጸረ ግዛዕ ከም እተጋጭወት ተገሊጹ። ኣብ ማሊ ብዝተኻየደ መጥቃዕቲ ብውሕዱ 16 ወተሃደራት መንግስቲ ተቐቲሎም። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላትን መመርመሪ መደበራትን ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም እቶም ክልተ ኣብ መወሸቢ ማእከላት ተዓቒቦም ዝጸንሑ፣ ሰለስተ ድማ ኣብ መመርመሪ መደበራት ብዝተገብረ መርመራታት መልከፍቶም ዝተረጋገጸ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6734 በጺሑ ኣሎ። 6666 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈለዩ፣ 26 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ጥቅምቲ 2021። ኣብ ዞባ ዓንሰባ ብመሪሕነትን ምሕደራን ዝሰልጠኑ 13 ደቂ ኣንስትዮ ዝርከብኦም 27 መንእሰያት ሰራሕተኛታት ብ4 ጥቅምቲ ተመሪቖም። እዚ ሃገራዊ ማሕበር መንእሰያትን ተምሃሮን ኤርትራ ምስ ህግደፍን ካልኦት ናይ ስራሕ መሻርኽትን ብምትሕብባር ዝወደቦ መሪሕነትን ተርኡ ኣብ ምሕደራን ምብህሃልን ኣፈታትሓ ግጭትን ምሕደራ ግዜን ሓበሬታን ከምኡውን መሪሕነትን ምኹስኳስ ኤርትራዊ ፖለቲካዊ ባህልን ዘጠቓልል ስልጠና መራሕቲ መንእሰያት ምምልማልን ኣፍራይነቶም ኣብ ቦታ ስራሕ ንምዕዛዝን ዝዓለመ እዩ። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸት ኣብን ሓላፊ ክፍሊ ፖለቲካን ውዳበን መንእሰይ ኣኑር ሁመድን ኣብ ዘስምዕዎ ቃል፣ ሰልጠንቲ ብንነብሶም ኣርኣያ ብምዃን ተካእቲ ወለዶታት ኣብ ምምልማል ብኣድማዕነትን ተወፋይነትን ክሰርሑ ኣዘኻኺሮም። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ክብሮም ንርኣዮ ብግድኡ፣ መሪሕነትን ምሕደራን ካብ ቀንዲ ረቋሒታት ዓወትን ውጽኢታዊ ስራሕን ምዃኖም ብምጥቃስ፣ እቲ ስልጠና ኣብዚ መዳይ እዚ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ኣበርክቶ ፍልጠት ዝዓጠቐ ንቑሕ መንእሰይ ኣብ መደባት ሃገራዊ ልምዓትን ህንጸትን ብምጥቃስ፣ ኣብቲ ስልጠና ዝተሳተፉ መንእሰያት ኣብ ቦታ ስራሕ መሪሕ ተራ ክጻወቱ ኣተሓሳሲቡ። ኣብ ንኡስ ዞባ ጎልጅ ብቕዓት ጥዕናዊ ኣገልግሎት ንምምሕያሽ ኣድማዒ መደባት ይሰላሰል ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ዶኒካ ጸሃየ ከተቕርቦ እያ። ኣብ ንኡስ ዞባ ጎልጅ ህዝቢ ዝተማልአ ጥዕናዊ ኣገልግሎት ንኽረክብ ብዝካየድ ዘሎ ጻዕሪ ኣተባባዒ ውጽኢት ይምዝገብ ከም ዘሎ ቤት ጽሕፈት ኣገልግሎት ጥዕና እቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ኣቶ ጊላይ ሞሳዝጊ ንኤሪና ኣብ ዝሃቦ ሓበሬታ፣ ሚኒስትሪ ጥዕና ምስ ብዝሒ ህዝቢ ዝመጣጠን ትሕተ ቅርጺ ትካላት ጥዕና፣ ሞያውያንን መሳርሒታትን ንምውዳድን ንምምላእን ብዘካየዶ ጻዕሪ፣ ኣብዚ እዋን እዚ ክልተ ማእከላት ጥዕናን ሸውዓተ መደበራት ጥዕናን ከምኡውን 18 ኣብያተ መሸጣ መድሃኒት ኣብ ንጡፍ ኣገልግሎት ከም ዝርከባን ንምምዕባለን ይስራሕ ከም ዘሎን ገሊጹ። ኣብዘን ትሽዓተ ትካላት ጥዕና ዝካየድ ንጥፈታት ርኢናዮ። ብዙሕ ንጥፈታት እዩ ዝካየድ። ሓደ ካብኡ ካብተን ንጥፈታት ንምጥቃስ ክትታል ቅድሚ ሕርሲ ምክትታል ኣሎ። ሕርሲ ብዓቢኡ ኣሎ ማለት እዩ። ክፍሊ ክታበት፣ ናይ HIV ምክትታል፣ ናይ ወለንታውያን ምርመራ፣ ክፍሊ መደቀሲ እውን ኣሎ ብዘን ክልተ ማእከላት ጥዕና፣ ክፍሊ ተመላለስቲ ሕሙማት፣ ብሓፈሻ ኣብዚ ናይ ከባቢያዊ ጥዕና ምክትታል ከባቢያዊ ጥዕና ኣሎ ማለት እዩ። መመርመሪ ኣሎ። ሓንቲ ናይ ዕሸላት መሐከሚት ከኣ ተኸፊታ ኣላ ኣብዚ ዓመት እዚ ማለት እዩ። ቁጽሪ ሞያውያን እውን ብመጠንን ዓይነትን ይውስኽ ምህላዉ ዝጠቐሰ ኣቶ ጊላይ፣ ኣብዚ ቀረባ እዋን ዝተመደቡ ክልተ ሜዲካል ዶክተራት፣ ብቕዓት ዝወሃብ ኣገልግሎት ብምብራኽ ጥዕና ሕብረተሰብ ኣብ ምውሓስ ልዑል ኣበርክቶ ከም ዝገብሩ ጽኑዕ እምነቱ ገሊጹ። ቅድሚ ሕጂ ሜዲካል ዶክተርስ ኣብዚ ንኡስ ዞባ ኣይነበሩናን። ሕጂ ግን ብደረጃ ሜዲካል ዶክተር ክልተ ሓካይም ዝተመደቡና ኣለዉ። 60 ዝኾኑ ሓፈሻዊ ኣባላት ሚኒስትሪ ጥዕና ኣለዉ ኣብዚ፣ ዝተፈላለየ ሞያ ዘለዎም ማለት እዩ። ሕጂ እዚ ምስቲ ብዝሒ ክትሪኦ ከለኻ ዋሕዲ ከም ዘሎ ይርድኣካ እዩ። ኣብዚ ቀረባ ግዜ ግን ኣብነት መደበራት ጥዕና ገሊኤን ክልተ ዝነበራ ናብ ኣርባዕተ ደይበን ኣለዋ፣ ሓደ ዝነበራ ናብ ሰለስተ ደይበን ኣለዋ። እሱ እቲ ለውጢ ኣሎ፣ ምምሕያሽ ይግበር ኣሎ ኣብቲ ናይ ዓቕሚ ሰብ። ግን ካብዚ ንላዕሊ እውን ምስ ብዝሒ ህዝብና ተራእዩ ካልኦት ዓይነት ሞያታት ከማን ናይ ስኒ ሓኪም፣ ናይ ዓይኒ ሓኪም ምስቲ ብዝሒ ህዝቢ ተራእዩ ከምኡታት እውን የድልየና። ኣብ ንኡስ ዞባ ጎልጅ ኮም ማእከል ዝገበረ ሓባራዊ መደባት ጽሬት ካብቲ ብልዑል ውህደት ዝስራሓሉ ምዃኑ ዝሓበረ ኣቶ ጊላይ፣ ካብተን 16 ምምሕዳራት ከባቢ እተን 10 ንዝወጸ መደባት ብምልኣት ከም ዘተግበርኦ፣ ኣብ ምክልኻል ሕማማት ድማ ኣድማዒ ውጽኢት ይርከቦ ከም ዘሎ ኣብሪሁ። ኣብዚ ዓመት እዚ እንተ ርኢና ሕጂ 10 ምምሕዳር ከባቢ እዚ ናይ ምንጻግ ናይ ጸረ ጠንጡ መድሃኒት ምንጻግ ተገይሩለን 10 ምምሕዳር ከባቢ ማለት እዩ። ልዕሊ 102,000 ዝኸውን ላምስያ ተዓዲሉ። ንነፍሰ ጾራት ከኣ ከምቲ ናይ ቀደምና ንዕድል ማለት እዩ። እሱ ጥራይ ዘይኮነ ወከልቲ ጥዕና ዓዲ እውን ኣብዚ ንኡስ ዞባ 51 ዝኾኑ ወከልቲ ጥዕና ዓዲ ኣለዉ። እዚኦም ከኣ ግቡእ ኣብቲ ናይ ምክልኻል ሕማም ዓሶ እቲ ትካል ጥዕና ዘይብሉ ዓድታት እውን በቶም ወከልቲ ጥዕና ዓዲ ግቡእ መድሃኒት ግቡእ መመርመሪ ስለ ዘለዎም እዚ እውን ፍወሳ የካይዱ እዮም ማለት እዩ። ሓላፊ ቤት ጽሕፈት ኣገልግሎት ጥዕና ኣብ ንኡስ ዞባ ጎልጅ ኣቶ ጊላይ ሞሳዝጊ ኣብ መወዳእታ፣ ኣብ ዘሰላስልዎ ንጥፈታት ተራ መሻርኽቲ ኣካላት ወሳኒ ስለ ዝኾነ ክሕይል ብምዝኽኻር፣ ሚኒስትሪ ጥዕና እውን ነቲ ኣገልግሎት ብዓቕሚ ሰብን ናውትን ንምምዕባል ጀሚርዎ ንዘሎ ጻዕሪ ክቕጽሎ ጸዊዑ። እዚ ህዝባዊ ሰራዊት ኤርትራ ብመባእታዊ ሞያ ጋዜጠኝነትን ስእልን ዘሰልጠኖም 24 ኣባላቱ ትማሊ 7 ጥቅምቲ ኣብ ከተማ ከረን ኣመሪቑ። እቲ ብስታፍ ሓበሬታን ጎስጓስን ዝተወደበን ንልዕሊ ሓደ ወርሒ ዝቐጸለን ስልጠና፣ ተራን ኣገዳስነትን መራኸቢ ብዙሃን፣ ኣምራትን ዓንድታትን ዜና፣ ኣጸሓሕፋ ሪፖርታጅ፣ ከምኡውን ተንቀሳቓስን ደረቕን ስእሊ ዘጠቓለለ ነይሩ። ሓላፊ ስታፍ ሓበሬታን ጎስጓስን እዚ ህዝባዊ ሰራዊት ኤርትራ ኣቶ ሳልሕ መሓመድ ሳልሕ ኣብ ዘስምዖ ቃል፣ እቲ ስልጠና ጽጹይ ዜናዊ ሓበሬታ ኣብ ምእካብን ምትሕልላፍን፣ ከምኡውን ብጽሑፍን ስእልን ኣብ ምስናድ ዝጸንሐ ሃጓፋት ኣብ ምምላእ ዝህልዎ ተራ ብቐሊል ከም ዘይጥመት ጠቒሱ፣ ተመረቕቲ ንዝተዋህቦም ስልጠና ብግብራዊ ስራሕ ከማዕብልዎ ተላብዩ። ሓለቓ ስታፍ እዚ ህዝባዊ ሰራዊት ብርጋዴር ጀነራል ሚካኤል ዮሃንስ ብግድኡ፣ ንሞያ ጋዜጠኝነትን ኣድማዕነትን ድምጺ ሓፋሽ ኤርትራ ኣብ እዋን ብረታዊ ቃልስን ብምዝካር፣ እቲ ሞያ ብተመክሮ ዝዓቢ ብምዃኑ፣ ተመረቕቲ ቀሲሞምዎ ንዘለዉ ስልጠና ብንባብን ስራሕን ከማዕብልዎ ተላብዩ። ኣብቲ ስነ ስርዓት ንኣገዳስነት ትምህርቲ ብሓፈሻ፣ ኣበርክቶ ሞያ ጋዜጠኝነት ድማ ብፍላይ ዘንጸባርቕ ምርኢት ቀሪቡ። ክቡራት ተኸታተልቲ፣ ቀጺሉ ዝቐርብ ሃገራዊ ዜናታት እዩ። ድሕሪ ዝሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ሩስያ ሕጽረት ባህርያዊ ጋዝ ሃገራት ኤውሮጳ ንምቅላል መጠን ሰደድ ከተዛይድ ምዃና ኣፍሊጣ። ትግባረ ናይቲ መደብ መዓስ ከም ዝጅምር እኳ እንተዘይተሓበረ፣ ኣብቲ ኣህጉር ተፈጢሩ ንዘሎ ናህሪ ዋጋ ባህርያዊ ጋዝ ብኸፊል ከጉድሎ ከም ዝኽእል ይእመት። ኣብ ኤውሮጳ ብሓፈሻ፣ ብሪጣንያ ድማ ብፍላይ፣ ካብ ዝሓለፈ ቀረባ ሳምንታት ናህሪ ዋጋ ባህርያዊ ጋዝ ልዕሊ ዝኾነ ካልእ እዋን ከም ዝዓረገ ጸብጻባት ይጠቕሱ። ገለ ሃገራት ኤውሮጳ እቲ ክስተት ሩስያ ከምቲ ዝድለ መጠን ብዘይምስዳዳ ከም ዝሰዓበ ክወቕሳ ጸኒሐን ኣለዋ። ይኹን እምበር፣ ነቲ መግለጺ ዝነጸገት ሩስያ፣ ጠለባት ባህርያዊ ጋዝ ኤውሮጳ ንምምላእ ትጽዕር ከም ዘላ ሓቢራ። ሩስያ ኣብዚ ዓመት እዚ መጠን ናብ ኤውሮጳ እትልእኮ ባህርያዊ ጋዝ ካብቲ ናይ 2020 ብ15 ሚእታዊት ወሲኹ ከም ዘሎ እዩ ዝግለጽ። ለበዳ ኮሮና ቫይረስ ንምግታእ ተኣዊጁ ዝጸንሐ ማሕበራዊ ቁጠባዊ እገዳታት ድሕሪ ምፍዃሱ፣ ዋጋታት ነዳድን ባህርያዊ ጋዝን ብናህሪ ከም ዝወሰኸ ይጥቀስ። ኣብ ኤውሮጳ ኣብ ወቕቲ ሓጋይ ዝኽሰት ልዑል መጠን ቀዝሒ ንጠለባት ጋዝ ከም ዘዕብዮ ጸብጻባት ይሕብሩ። ኣብ ባሕሪ ደቡብ ቻይና ትንቀሳቐስ ዝነበረት ሳብማሪን ኣሜሪካ ዛጊት እንታይ ምዃኑ ምስ ዘይተነጸረ ግዛዕ ከም እተጋጨወት ሓይሊ ባሕሪ እታ ሃገር ኣፍሊጡ። ብሰንክቲ ኣብዚ ሳልስቲ እዚ ዘጋጠመ ክስተት ኣብ ልዕሊ ገለ ኣባላት ናይታ ሳብማሪን ፎኪስ መጉዳእቲ ከም ዝሰዓበ ተገሊጹ። ሓይሊ ባሕሪ ኣሜሪካ ነቲ ጉዳይ ብዝምልከት መርመራ ይካየድ ከም ዘሎ ኣፍሊጡ ኣሎ። ኣሜሪካ ኣብቲ ቻይና ንእትርከበን ሃገራት ኤስያ ዘከራኽር ዘሎ ማያዊ ኣካል ዳህሳስ ክትገብር መሰል ከም ዘለዋ ብምሕባር፣ ተደጋጋሚ ምንቅስቓስ መራኽብ ከም እተካይድ ጸብጻባት ይጠቕሱ። ጽዑቕ ንግዳዊ ንጥፈታት ካብ ዝካየደሎም ማያዊ ኣካላት ዓለምና ዝኾነ ባሕሪ ደቡብ ቻይና፣ ቁጠባውን ስትራቴጂካውን ኣገዳስነቱ ልዑል ምዃኑ ይሕበር። ኣብ ማሊ ዝንቀሳቐሱ ዕጡቓት ብ6 ጥቅምቲ ብዘካየድዎ ናይ ዲብያ መጥቃዕቲ ብውሕዱ 16 ወተሃደራት መንግስቲ ከም እተቐትሉ ማዕከናት ዜና ንሰብ መዚ ጸጥታን ጥዕናን እታ ሃገር ብምጥቃስ ኣቃሊሐን። በቲ ኣብ ማእከላይ ሸነኽ ማሊ ዝተኻየደ መጥቃዕቲ፣ ሁስያት ዝርከብዎም 10 ወተሃደራት ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ኣሚቶም ኣለዉ። እዚ ከምዚ ኢሉ እንከሎ፣ ሰራዊት ማሊ ብዘካየዶ ናይ መልሰ ግብሪ ስርሒት፣ 15 ካብቶም ዕጡቓት ከም ዝቐተለን ብርክት ዝበለ ኣጽዋር ከም ዝማረኸን ሓቢሩ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ብዝካየድ ተደጋጋሚ መጥቃዕትታት፣ ጸጥታዊ ኩነታት ናይታ ሃገር እናኸፍአ ከም ዝመጸ ምስቲ ዞባ ቅርበት ዘለዎም ወገናት ይገልጹ። ሽበራ ንምቅላስ ካብ 2012 ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ምትእትታው ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝሕበር። ኣብ ጃፓን ትማሊ 7 ጥቅምቲ 6.1 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ከባቢ ከተማ ቶክዮ ዝተኸስተ ተፈጥሮኣዊ ሓደጋ፣ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ትሕተ ቅርጺ ዕንወት ከም ዝሰዓበ ሰብ መዚ ጃፓን ሓቢሮም። ኣብቲ ከባቢ ተወሳኺ ሓደጋ ምንቅጥቃጥ ክኽሰት ከም ዝኽእል ዝእምቱ ክኢላታት ስነ ምድሪ ጃፓን፣ ነበርቲ ጥንቁቓት ክኾኑ ኣተሓሳሲቦም ኣለዉ። ኣብ ጃፓን ሓደጋ ምንቅጥቃጥ ምድሪ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ጃፓን ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፋዊ ከባቢታት ከም እትርከብ ይግለጽ። ኣብ ዓዲ እንግሊዝ ዝነብር ታንዛናዊ ዓብዱልረዛቕ ጉርናህ ተዓዋቲ ሽልማት ኖበል ስነ ጽሑፍ 2021 ኮይኑ። ሓደ ካብ ውሩያት ኣፍሪቃውያን ጸሓፍቲ ዝኾነ ዓብዱልረዛቕ ጉርናህ፣ ንሳዕቤን ሓድግታት መግዛእቲ ዘረድእ ሓያሎ ጽሑፋት ብምቕራቡ፣ ነቲ ኣህጉራዊ ሽልማት ከም ዝበቕዐ ተገሊጹ። በዚ ድማ ዓብዱልረዛቕ ነቲ ሽልማት ዝበቕዐ ሻድሻይ ኣፍሪቃዊ ጸሓፋይ ኮይኑ ኣሎ። ኣብ ደሴት ዛንዚባር ዝተወልደ ዓብዱልረዛቕ ጉርናህ፣ ኣብ 1960ታት ብስደት ናብ ብሪጣንያ ከም ዘምርሐን ኣብታ ሃገር ይነብር ከም ዘሎን ይግለጽ። ግሪኽን ፈረንሳን ኣብ መዳይ ጸጥታን ምክልኻልን ምትሕብባረን ከደንፍዓ ተወሳኺ ስምምዕ ከም ዝኸተማ ቀዳማይ ሚኒስተር ግሪኽ ገሊጹ። ቀዳማይ ሚኒስተር ኪሪያኮስ ሚትሶታኪስ ትማሊ 7 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ ኣብ መንጎ ክልቲኤን ሃገራት ብዝተበጽሐ ስምምዕ፣ ዝኾነ ግዳማዊ ተጻብኦ ኣብ ዘጋጥመሉ፣ ሓንቲ ሃገር ነታ ካልእ ሃገር ወተሃደራውን ጸጥታውን ደገፍ ክትገብረላ ምዃና ኣፍሊጡ። ኣቐዲማ 24 ዘመናውያን ነፈርቲ ኲናት ፈረንሳ ክትሽምት ውዕል ዝኣተወት ግሪኽ፣ ከም ኣካልቲ ኣብ መንጎ ክልቲኤን ሃገራት ኣብ ዝሓለፈ ወርሒ መስከረም ዝተበጽሐ ስምምዕ ስትራቴጂካዊ ወተሃደራውን ጸጥታውን ሽርክነት፣ ብኣስታት 3 ቢልዮን ዩሮ ሰለስተ ተወሰኽቲ ዘመናውያን መራኽብ ኲናት ፈረንሳ ክትሽምት ከም እተሰማምዐት ይዝከር። እዚ ወተሃደራዊ ምንቅስቓስ ግሪኽ፣ ናብታ ብጉዳይ ምብራቕ ማእከል ባሕሪ ተተፋኒና ምስኣ ዘላ ቱርኪ መልእኽቲ ዘመሓላልፍ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። መንግስቲ ሩስያ፣ ኪዳን ሰሜን ኣትላንቲክ ኔቶ ንዝወሰዶ ሸሞንተ ዲፕሎማሰኛታት ሃገሩ ናይ ምብራር ስጉምቲ፣ ኣብ መንጎ ክልቲኡ ወገን ዘሎ ዘይምቅዳው ብዲፕሎማስያዊ መንገዲ ንምፍታሕ ንዝካየድ ጻዕሪ ብኣሉታ ዝጸሉ ምዃኑ ብምግላጽ ኣትሪሩ ተቓዊምዎ። ኣፈኛ ኔቶ ኣብ ዝሃቦ መግለጺ፣ እቶም ኣባላት ዲፕሎማስያዊ ማእከል ሩስያ ኣብ ብራስለስ ዝኾኑ ሸሞንተ ሰባት ኣባላት ኣሃዱታት ስለያ ሩስያ ብምዃኖም እቲ ስጉምቲ ከም እተወስደ ኣፍሊጡ። መንግስቲ ሩስያ ትማሊ 7 ጥቅምቲ ኣብ ዘውጽኦ መግለጺ፣ ነዚ ብኔቶ ዝቐረበ ክሲ ድሕሪ ምንጻግ፣ ዝምድናታት ናብ ንቡር ንምምላስ ንዝነበረ ተስፋታት ዘቕህም ምዃኑ ብምጥቃስ፣ ኣብ ከተማ ብራስለስ ክካየድ ኣብ ዝተወጠነ ዝርርብ ከም ዘይሳተፍ ኣፍሊጡ ኣሎ። እዚ ምዕባለታት እዚ ነቲ ድሕሪ ዝሑል ኲናት ኣብ ዝተሓተ ደረጅኡ ከም ዝርከብ ዝግለጽ ዝምድና ሃገራት ምዕራብን ሩስያን ዘጋድድ ምዃኑ እዮም ተንተንቲ ህሉው ኩነታት ዝሕብሩ። ኣብ 2018 ኣብ ብሪጣንያ ኣብ ልዕሊ ኣባል ትካል ስለያ ሩስያ ነበር ሰርጌ ስክሪፓል ድሕሪ ዝተኻየደ ፈተነ ምምራዝ፣ ኔቶ ንቁጽሪ ኣባላት ዲፕሎማሲያዊ ማእከል ሩስያ ኣብቲ ኪዳን ካብ 30 ናብ 10 ናይ ምጉዳል ስጉምቲ ምውሳዱ ጸብጻባት ይሕብሩ። ክቡራት ተኸታተልቲ፣ ናይ ሰዓት እዚ ዜና ንምዝዛም ኣርእስቲ ክንደግም። ትማሊ ብዝተገብረ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ሓውዮም ተፋንዮም። ኣብ ዞባ ዓንሰባ ብመሪሕነትን ምሕደራን ዝሰልጠኑ መንእሰያት ተመሪቖም። ኣብ ንኡስ ዞባ ጎልጅ ብቕዓት ጥዕናዊ ኣገልግሎት ንምምሕያሽ ኣድማዒ መደባት ይሰላሰል ኣሎ። ሩስያ ሕጽረት ባህርያዊ ጋዝ ሃገራት ኤውሮጳ ንምቅላል መጠን ሰደድ ከተዛይድ ምዃና ኣፍሊጣ። ሳብማሪን ኣመሪካ ኣብ ባሕሪ ደቡብ ቻይና ዛጊት እንታይ ምዃኑ ምስ ዘይተነጸረ ግዛዕ ከም እተጋጨወት ተገሊጹ። ኣብ ማሊ ብዝተኻየደ መጥቃዕቲ ብውሕዱ 16 ወተሃደራት መንግስቲ ተቐቲሎም። ንሎሚ ዓርቢ 8 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ኣብዚ ዝዛዘም። ምስ ተርፉ መደባትና ብወገንና ብሩኽ መዓልቲ።